ነብሲ ወከፍ መዓልቲ ከም ናይ መወዳእታ መዓልትኻ እናሓሰብካ ንበር። መዓስ ኢኻ ትመውት? ድሕሪ 70 ዓመት? ድሕሪ 20 ዓመት? ድሕሪ 10 ዓመት? ወይስ ሎሚ? ማንም ሰብ ከምቲ መዓስ ከም ዝውለድ ዘይፈልጦ፣ መዓስ ከም ዝመውትን ዝፈልጥ የለን። ኣብ ማሕበራዊ መራኸቢታት ኩሉ ስእልታቱ ተጠቂዑ ብዝሓደሮ ሕማም ብሓደጋ ካብዛ ዓለም ብሞት ተፈልዩ ተባሂሉ ክርኢ ወይ ክሰምዕ ከለኹ፣ ንቤተሰቡ ክሳብ ክንደይ ከም ዘፍቅሮምን ከም ዝፈትዎም ነጊርዎም ይፈልጥ ዶ ኸውን ኢለ ይሓስብ። ብህይወት ከሎስ ጽቡቕ ዝበሃል ግዜ ኣሕሊፉ ዶ ኸውን? ፍቕሩ ይገልጽ ዶ ነይሩ ኸውን? ርግጸኛ ኮይነ ክዛረቦ ዝኽእል ነገር፣ ገለ ነገር ክገብር እየ ኢሉ ዝሓሰቦም ብዙሓት መደባት ከም ዝነበሮ እዩ። ማንም ሰብ ብሕጂ ክንደይ ዓመት ከም ዝተረፎ ዝፈልጥ የለን። ነገር ግን ተግባራትና ንዘለኣለም ንነብር ኢና ንመስል። ንሎሚ ክንገብሮም ዝግብኣና ናብ ጽባሕ ነሰጋግሮም። ፍቕርና ክንገልጸሎም ዝግብኣና ሰባት ኣይንገልጸሎምን። ንነብስና ግዜ ኣይንህብን። ክንከዶ እንደልዮ ቦታ ኣይንኸይድን። ክንሪኦ ዝግብኣና ታሪኻዊ ቦታታት ኣይንዛወርን። ክንጽሕፍ ዝሓሰብናዮ ደብዳቤ ኣይንጽሕፍን። ኣብ ዘይከውን ቀንጠመንጢ ነገራት ግዜና ከነጥፍእ ከለና ጸለውቲ ሰባት ከም ዝኾንና ንነብስና ከነእምን ንጽዕር። ኣነ ኣይክእልን ኢልና ንነብስና። ነዚ ድምጺ እዚ ትሰምዕ ዘለኻ፣ ነብሲ ወከፍ መዓልቲ ከም ናይ መወዳእታ መዓልትኻ ከም ዝኾነት እናሓሰብካ ንበር። እዚ ማለት ግን ሓላፍነትኩም ዘንግዑ፣ ኣብ ናብራኹም ሸለልትነት ግበሩ ማለት ኣይኮነን። ህይወት ክሳብ ክንደይ ጽብቕትን ኣደናቒት ከም ዝኾነት ተረዲእኻ፣ ናይ ብሓቂ በቲ ትደልዮ ዓይነት ህይወት ክትነብር ጀምር ማለት እዩ።